ካቶሊክ ነይሩ መስለኒ ፕሮቴስታንት ነይሩ ሂትለር እሲ ኣለኹ ነዊሕ ገይረ ካብ ሰብዓ ንሓደ ሃይማኖት ከጥፍእ ከዓ ጀሚሩ መሊሱ ምክንያት እቲ ደይናቱ ሃይማኖት ከጥፍእ ከዓ ጀሚሩ ድሓር እንታይ ኢሉ ኣነ ከዓ ከምኡ ስለ ዘይነበርኩ ስቕ ኢለ ኢሉ ካህን ዓዲ እናጠፍአ ስቕ ኣብ ነብስኻ ምስ መፀ እሞ እቲ ካልእ ሰብ ሰብካ ደይኮነን ኣዛቶም ኣቦታትና ኮ ከገልግሉ ከለዉ ስንዓይ ፍሓቆኒ እኳ እዮም ኢሎም ፍሓቆኒ እናበሉስ ፍቅሪ ህዝቢ ሒዞም እዮም ኣገልጊሎም ማለት እኳ ኣምላኽ ምሕረት ትግበረልና ኣነ ተሓኸኽ እዚ ህዝቢ እዚ እዚ ይርከብ ፅቡቅ ነገር ይምፅእ ኣሉ እኳ እዮም ኢሎም ጎይታና ጎይታና እኳ ባዕሉ ንመን ኢኹም ደሊኹም ንየሱስ ናዝራዊ ኣሕዋት ይሕደጎም ናይ ሓዝን ልሕር ደሊኹም ብሕደጎም ንዕኦም ንዓይ ሓዝን እኮ እዮም ኣገልጊሎም ኣምላኽ ምሕረት ይግበረና ስቕታ ካህናት ፅቡቕ ኣይኮነን ዑዝያ ደፊሩ ናብ ቤተ መቕደስ ምስ መፀሲ ናይ ዑዝያ መፃፃ ገርመኩም እዩ መቸም ሰሊጥልካ ማለት ክጥንቀቕ ይደል ስምዑ ካብ ክሰልጠኩም ልብኹም ዝዕበ ነገር ምስላት ኣብይኩም ልብኹም ክድቆስ ይሓሽ እብለኩም ኣለኹም ተደሊኹም ሰድዋ ተደሊኹም ኣይትሰድዋ ተተዓቢኹም መምለሲ የብልኩም መጥፊኢኹም እዩ ነገር ምኳን ተኣቢኩም ክንገላይ ፃዕሪ ዕድል ኣለኩም እዚ ሰብኣይ እዚ ሰለይጥሉ ዲጋ ሰሪሑ መዓት ማያ ምስ ዓቆረ ዎ ኢሉ ሰራዊት ከዓ ደይ ሰልጥን ሕጂ ኢሉ ተሰልጠነ ከዓ ሰሊጥሉ ከተማታት ደይ ሰርሕ ኢሉ ሰሪሑ ሰሊጥሉ እዚ እንታይ ተሪፎ ፅንሃህ ናይቶም ኣቕሽቲ ከዓ ቀኒእዎ ዋላ እቲ ዓጠንኩ ከዓ ተወዝወዝኩቲ ፅንሃሲ ኩሉ ስሊጠ እየ ሕጂ ከዓ እንታይ ክገብር እየ ክስልጥ ኢሉ ክዘልጠካ ከሎ ብሬክ መሓዝ ክበልዎ ነቲ ጣዕካ ዘሎ ሓዝ ፍሬኖ ሓዝ ምክንያቱ እቲ ሽግር እንታይ መሲልኩም ክሰልጠካ ከሎ እዩ ኣስሊጥካ ኮይኑ ክስማዓካ ከሎ እዩ ናብ ሽግር ትቀላዕ መሓዝ እዛ ፅንሃ ሒዝዎ ደስ ድብለካ እቲ ፅሑፍ ኣዛርያቲ ሊቀ ካህናት ኣብቲግ ዘመንቲ ዝነበረ ሊቀ ካህን ኣምላኽ ይባርኮ ወላ ደየ ኣለኮ ኣይባሃሊ ንኸውን እ ኣብ ገለ ከተእትውና መራሒ እኳ እዩ ሊቀ ካህን መን ኣሎ እሱዩ ተሓላፍነት ዘለዎ ሕጂ ብዛ ሰዓት እዚኣ ምስኡ ከዓ 80 ተባዓት ስክበሉ መፅሓፍ ቅዱስ ዝያዳ 80 ስለ ዝነበሩ እዩ 80 ኢሉ ተዘይኮነስ ኩሎም ካህናት መበለ ፍርሓት ነይሮም ፍርዓት ነይሮም ተወዳእና ከዝብሉ ይወዳእና እንታይ ጨርሰና ካብሉ በዓል ፅንሃንካ ምስተወስለ እንታ ክትገብር ኢካ ብ ድሕሪ እንታይ ኣለካ ተቐሽክ ዝተ ፅንሃንካ ምስተወስለ ዚ ሽጉጥ ከምዝወስለልካ ኣለዉ ክሳይ ኳ ወታደ ሰፈር ጠበንጃ ሒዝክ እንታ ኮነኪ ንገርኒ ኣዛርያ ኸም ነቕኒቕዎም እንታይ ትፃወት ኣለካ ድሕሪ መስቀልካ ምውዛ እንታ ክደርፈካ ይቀሺ ኣብ ዘመኑ ንዝነበረ ሓላፍነት ደው ኢሉሉ ምስ 80 ተባዓት እንታይ ኢሎሞ መሲልኩም ሕደግ ሕደግ ውፃእ መቸም 80 ሰብ ምስ ተኣከቡ ናይ ሎሚ ኣመንቲ ኩላህና ረአዳዳኣና መቸም ፅቡቕ እንድዩ ሰላማዊ ሰልፊ እዮም ገይሮም ድላይኩም በልዎ ተቃውሞ እዮም ወፂኦም ድላይኩም በሉኒ 80 ሰብ ተኣኪቡ እንድሕር ወፂኡ ሲ በዚ ዘለኹም 80 ዶ ትኾኑ እስከ ተስኡ ኩልኹም በዚ ዘለኹም ቀሺ ኣብዛኣት ዩሎ እዚ ንጉስ ዑዝያ ኣብዛኣት ዩሎ ተስኡ ኩለኹም ኣብዛኣት ዩሎ ተንሰኣየ ክብረካኒስ ክበሉ ኩልኹም ተዛረቡ ተዛረቡ እንታይ ምበልኩም ካህናት ይኹም ሕጂ ተዛረቡ ኣብዚ ዓጥና ኣሎ መስክስታይኩም ሒዙ ፅናይኹም ወፂዱ ንበሩን እንታይ እዩ ሰላማዊ ሰልፊ ኢኹም ጌርኩም ተቃዊምኩም ኢኹም ናይ ሎሚ መንፈሳውነት መቸም ኣነ ጎይታ ባረኩም ከበሉ በጃኹም 80 ሰብ ክጭርሕ ከሎ ሰላማዊ ሰልፊ እዩ ሰላማዊ ሰልፊ እዩ ተቃውሞ እዩ እነግረኩም ኣለኹ ተቃውሞ ንመንግስቲ ሕማቅ ኣይኮነን ተቃውሞ ንፓስተር ሕማቅ ኣይኮነን ተቃውሞ ንመራሒ ሕማቅ ኣይኮነን ሕማቅ ኣይኮነን ዳዊት ንመን ይክቀትሎ ከይዱ ንመን እዩ ንገሩኒ ንናባል መኒቲ ኣብ ልቡ ከሎ ንሞተ
በጭቃም ተባለ ናባል ናባል ናብናባል ከይዱ ሰይት ናባል ግን እንታይላቶ ታህማቶ ንዳዊት ሕደክ ሕደክ እዚያ ሕጂ ክትገብረ ኢኻ ትኽእል ኢኻ ስልጣን ኣለካ ግን ፅባሕ ንግሆን ንመዋእልካን ግን ስቃቕታ ልቢ ኣብ ልብኻ ከተርፍ ኢኻ ነብስኻ ብህያዋን ከረፂ ትጠቕለን ነዚ ነገር ዝኸይትውዕሎ ኢላቶ ደው ኢላ ቅድሚ ምምላስ ዶ ይኮነን ምምላስ ዶ ይኮነን ሕደግ ዶ ይኮነን ተመለስ ዶ ይኮነን ጉዳይኩና ጉዳይ ጉዳይኩም ከተስልጡ ፈቀዶ ኢሚግሬሽን ትኸዱ ሓቀይ ዶ ብፀሎት ኣይትረኽቦን ኢኹም ወረቐትኩም ኣብ ካልእ ጉዳይ ግን መንፈሳውያን ኢኹም መንፈሳውያን ድሃይኩም ዘይተስምዑ መንፈሳውያን ናይ ጉዳይ ኢሚግሬሽንኩም ግን ኣብ ፀሎት ይመፅ ኢልኩም ከምኡ ድዩ ከምኡ ድዩ ከምኡ እዩ ብፀሎት ይመፅ ወረቐትኩም ኢሚግሬሽን ምኻዳ የድለየኩምን ኣምላኽ ኣብ ገዛኹም ወረቐትኩም ኣንፅእዎ ኣብ ጉዳይኩም ትጉሃት ኢኹም ኣብ ጉዳየይ ትጉሃት ትጉየ ኣብ ጉዳየ ካልእ ሰብ ግን መንፈሳውነት እየ ዘብዝሕ መንፈሳውነት ከዓ ትብዝሕ 84 ካህናት ሕደግ ንጉስ ይድላ ይግበር ዝብሉን ሕደግ ኣይንኣቱን ኣይንውዕላን እዚኣ ዝብሉ ንጉስ ብኣምላኽ ተሸይሙ ዝብሉን መሊኦም ነይሮም እዮም በዓል ኣዛርያም ምንታይ ሕማቅ ገይሮም እዚ ናይቶም ተመደበሎም እዩ ክዕም ኢሎም ክንደይ ጥዕምቲ ዘረባ ኣገልግሎት ናይ መንዲ ግዲ ናይቶም ተመደበሎም ኣየኽብረካን እዩ ኣብ ዓለም ክልተ ሽግር እዩ ዘሎ መንፈሳውያን ሰባት ፖለቲከኛታት ክኾኑ ከለዉ ፖለቲከኛታት ሰባት ከዓ ቤት ኣምላኽ ክትንክፉ ከለዉ ደዋ ይብሉን እዮም ደዋ ይብሉን እዮም ማንም ደው ድብል የለን ቤት ኣምላኽ ይተንክፍ ጥራ ሓደ መራሒ ናይ እግዚኣብሔር ቅዱሳን እተንክፍ ሓደ መርዓይ ማርቲን ሉተር ኪንግ ጥራሕቶም እንዳበልና ኢና ንፈልጦ ግን ፓስተር ሉተር ክብሎ ሎም መዓልቲ ሎሚ ኣብዚ ኮፍ ኢልና ከነቃሒሕ ዋጋ ዝኸፈለ ሰብ እዩ ለውጢ ኣብ ምድሪ ብመንፈሳውያን ሰባት እናተገብረ ይመፅ መንፈሳውያን ሰባት እዮም ለውጢ ኣምፅኦምና ንዓለም ብርሃን ናይ ቃል ናይ ምንባብ ናይ መፅሓፍ መንፈሳውያን ሰባት እዮም ኣምፅ ብ መንፈሳውያን ሰባት እዮም ለውጢ ኣምፅ ባ ዓለ ኣፓርታይድ ምስ ፈረሰ ናይ ቀረባ ዓመታት ዘመን ኣብዚ ሕጅብ ዘመንና ዝኾነ እዩ ኣፓርታይድ ክፈርስ ከሎ ሕሰቦ ቅዱሳ ኩሉ ፀሊም ተስኡ ንፃዓዱ ምበልዖም ነይሩ ኣምላኽ ባር እኮ ንቐሺ ደዝሞንትቱ ናይ ንስሓ መዓልቲ እተበደለ ምሕረት ክገብር ዝበደለ ከዓ ይቕሬታ ክሓትት ኢሎም ኣብ ቅድሚ ህዝቦም ደው ኢሎም እዮም ክብሪ ንኣምላኽ ሃብዎም ከምዚኦም ሰባት ኣለዉ ዘመን ደዝሞን ቱቱ መንፈሳውያን ሰባት እዮም ለውጢ ዘምፁ ነግረኩም ኣለኹ ኣብ ዘመንካ ኣብ ሃገርካ ኣብ ትውልድኻ ዝኸውን ነገር ተሓታት እየ ተሓታት ኢኻ ወዛ ምድሪ እዚኣ ብርኽቲ ሃገር ኮይና ማንዴላ እቲ ብሩኽ ን30 ዓመት ዲ ተኣሲሩ 27 ዓመት ግርም 27 ዓመት ተኣሲሩ ወፅኡ እተን ናይ ስልጣን ዘመኑ ወዲኡ ከዓኒ ንታቦኦም ቤክ ሂቦ ሓገ ድሓ ሕጂ ዝማ ድዩ ዝማ ወለ ኣለካ ስኻ ዝማ ደዝሞንትቱ ሰሪሑ ኣብ ዘመንካ ደው ኢኻ ክትብል ዘለካ ደው ምስ ህዝብኻ ደው ንሕና ኮ ርሑቕ ኢና ኮ ኸይና እቲ ኤርትራውነት ምዃኑ ኮ ስጋውነት እዩ ተቐይሩ ህዝብና ገዲፍናዮ ርሒቕናዮ ብኻናት ዝጀመረ እግዚኣብሔር ካልእ ጉዳይ የብሉን ኣብ ዘመኖም ስቕ ኢሎም እዮም ዓዲ ዘባላሽዎ ሃገር ዘዕንዉ ብስቕታ እዩ ይድብል ዘሎ ኣምላኽ ምሕረት ይግበር ክንፅሊ ኢና
ስቃይ ህዝብና አይኖፃ ሐንሳ ስቃይ ናይ ህዝብና ዘሐልፎ መግደራ መግደራ ናይ እዚ ምድር እዚ ተዘይ ዓሪፉ ዓረፍቲ የብልናን ኣሕዋትኩም ከምዝናትኩም ክሳዕ ዘዕርፎም ቅድሚ ኣሕዋትኩም እናወፃኹም ተዋግኡ ተባሂሉ ኣሎ ኣብ መዓልቲ ንካህናት እዚ ተዛሪበ ወዲእ ኣለኹ ህዝብን መንግስትን እውን ኣምላኽ ኣይገድፎን እዩ ኣነ እውን ምዝራብ ኣይገድፍን እየ እዚ መልእኽቲ እዚ ካብ ሰብ ኣይኮነን ተቐበልክዎ ክዛረቦ እየ ብርሃን ክንኮነ ዝግባአና ዘይብርሃና እዮ ኣብ ማእከል ዘመንና ዝተፈፀመ ኩሉ ሽግር ነህምያስ እዚ ኩሉ ክኸውን ከሎ ኣነስ ኣሰላፊ ሜሴ ነይረ ኢሉ ዓፂዋ ተቐዳመይቲ ምዕራፍ እንታይ ማለት እዩ መስለኩም ዝጎድለኒ ዘይብለይ ሰብ እየ ነይረ እቲ ናይ ሽግር ናይ ኣሕዋተይሲ ኣይበፅሓንኒ ነይሩ ኣነስ ኣብ ሓደ ፅኑዕ ቀፅሪ ይቕመጥ ተረፍ ንጉስ ዝበልዕ ስቡሕ ነገር ይቕረበለይ ኣብ ፅቡቕ እየ ኣብ ምችእ ቦታ እየ ግን ኢድብል ዘሎ ኣነ ንኣሕዋተይ ሎሚ ተዘይኮይነ መዓስ ክኸውን ኢሉ ኣብ ድሓን ዘለኹ ስለቶም ኣብ ድሓን ዘየለው እዩ ኢሉ እዩ ተረዲእዎ ነገረኩም ኣለኹ ሎም መዓልቲ ኣብዚ ዘለኹም ስለቶም ኣብ ድሓን ዘየለው ኢኹም ኣብዚ ዘለኹ ስለቶም ኣብ ድሓን ዘየለው እዩ እስኪ ተስኢና ንፀሊኹ ኣላና ምሕረት ግበርዎ ኣምላኽ እስኪ ንበል ከም ዝጠዕመኩም ኮንኩም ሓንሳ እዚ መልእኽቲ ቐፃሊ እዩ ዝመፅእ ዘሎ ሰንበት ብዙሕ ሰብ ክንዕድም ኢና ኩላትና ንምፃእ ፍታሕ ብንስሓ ጥራሕ ንመለስ ናብቲ ኩሉ ዝኽእል ንሱ ከዓ ክምለስ ክንረትዕ ንተኣምን ክንረትዕ ርእስና ነጋልፅ ክንረትዕ ባዕልና ንጀምር እስኪ ቅዱሳን ኣዳብኩም ኣልዕሉ እስኪ ኣብቲ ቅዱስ ተቐዱሳን ምሕረት ግበረልና እስኪ ንበል ብዘመነይ ስቕ ዝበልክዎ ምሕረት ግበረለይ እስኪ ንበል ምሕረት እንተ ዘይተነስሐኩም እዚ ቓል ዝዘክርዎ እንተ ዘይተነስሐኩም ሕጂ እውን ካልእ እዩ ዘሎ ብዛዕባ ገሊላውያን ኣዛሪቦሞ ንሱ ግና ብዛዕባ እቲ ደሞም ዘይኮነ ብዛዕባ እቲ መንደቕ ምፍራስ እዩ ኣዘኪርዎም መንደቕ ክፈርስ ከሎ ገለ እንተ ትገብሩ ሕጂ ጲላጦስ ደምኩም ኣይምፀንበሮን ነይሩ ሕጂ እውን ነዚ ደም ምፅንባር ስቕልኩም እንድሕር ሪኢኹም ሞ መሊሱ ከዓ ክቐፅል እዩ ኣይተነስሐናን እኮ ኩሉት ክውሰድ እኮ ኣይተነስሐናን ሰብ ክጭዎ እኮ ኣይተነሳሕናን ሰብ ስጉኡ ክቆራርፅዎ ቅንጥብጣብ ክገብሮ እኮ ኣይተነሳሕናን እንታይ ዳኣ እሞ እንድሕር ደይተነሲሕና ዳኣ እሞ እንታይ ዳኣ እሞ እዚ ሕጂ ወፂእና ዘሎ ወዲቕና ዘሎ ኣደራዕ ልብና ስሄርዎ ዘሎ ወዲቕና ሕጂ ኸስቕዲና ክንብል ሓላ ኣሎ የሱስ ከምኡ ኢልዎ ንቓል የሱስ እየ ዳኣ ምን ኣነ ንስዩ ከዓ እቲ መልእኽተይ ሕምብርቲ ናይቲ መልእኽተይ ንስ እዩ ንስኹም ብዛዕባ ምፅንባር ደም ሕጂ ትዛረቡ ኣለኹም ቅድሚ ሕጂ እውን መንደቕ ፈሪሱ ቐትልኩም እዩ ንዕኡ ስለ ዘይተነሳሐኩም ሉ ከዓ ሎም ተደጊምኩም ሕጂ ከዓ ስቕ እንደበሉ ኣብ ቅድሚኹም ከዓ ክመፅ እዩ ካልእ ኢሉ ኣምላኽ ምሕረት ግበር ንምለስ ኣለና እስክብሉ ሓንሳ ኣባኻ ንምለስ ኣለና ኣምላኽ ርትዓና ኣባኻ ንምለስ ኣለና ያኣኽለና ወይ ያኣኽለና ተፈሊጡና የ ሕጂ ከምቲ ኤርምያስ ምስ ተፈለጠኒ ሰለፈይ ወቕዕኹ ኢሉ ኣሕ ዝበለ ተፈሊጡና የ ሕጂስ ወእግዚኣብሄር ሰመርመር ኢለና ይኣኽለና ሕጅስ ያኣክል ኣቲ ኣምላኽ ሰማይ ይኣኽለና ሕጅስ ንንሳሕ ኣሎና ነቲ እከይ ሓጢኣትና ነቲ በዘዝና ነቲ ኣበሳና
نتي اب قرمينا ناب قرمي خان كوينو مندق زغبرو ابسانا نتي تصبقو زن دسانانا نتي زحنا خنا نتي زواردنا نتي طرحنا زغبرنا نتي خبا خازه دمنا نتي غص كاز خوللنا اكي حطياتنا يقرب يا رب الوقت يا بهير تن نسح نغرات معاقتنا يوم نيرنا انت نملسنا بخا نغرات كم زاي مخونن حجي وانت دول لها باما يتحواتنا غيرك نصباح تقربو زلو خالك كيمصه حجي وانت دول لها واملاخ سماي دول كان سمعوا لنا حجس نملس علونا واملاخ ملسنا نحنا ون نملس كم تصحفه اسكو خلنا زقال زنبلو عاويلنا واملاخ ملسنا نحنا ون نملس تصحيف الله اسكو بلوا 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 زقال زسك عاويلكم بلوا واملاخ ملسنا نحنا ون نملس ملسنا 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 كم حزبي ملسنا كم حزبي ملسنا كم تولدي ملسنا ملسنا الا نصلي لنا واغزابير نباخا ملسنا بزي باخا استملالسنا يو يا اكل وردتنا يا اكل مكرنا يا اكل وردت بزي حنا يو اغزابير عجس يا اخلنا انتم كهنات اغزابير عباب غصكم لطيفلكم كم زبلكا هو تواريدنا اينا تواريدنا اينا واغزابير يا اخلنا املاخي بمذكار كذكرنا لذا هاجر تذكر حزناتنا بزحت زختاماتنا بزحت مبلتاتنا بزحت حياماتنا بزحت انت اغزابير دنگصلا نذا مدرزيا سنا يزيبلنا خوينا علنا واملاخ بجاخا لو مسنق على علنا ابقدمي خاينا مو نقال علنا سبكوانا حكيم كرانو زوصالو اسخا قدا فطارينا لو مس اغزابير طرحنا ابقدمي خان متصالنا زلنا يبلنا نصبقو نغر صبقنا اسخات كون متصالنا تعبيتنا واردنا يو تعبيتنا وديقنا يو تعبيتنا مدري ففو ابيلنا يو يا اخلنا حجس يا اخلنا يا اخلنا يا اخلنا توقعنا اينا طعيس كعزي ترفنا كل نقرنا وقوعيو حزوني ومشمشي كل نقرنا واغزابير يا اخلنا عبيتنا حزناتي واغزابير املاخي اوالدنا احواتنا اغزابير حزناتين سبوتن زسانا